ከመይ ኢልና መጺና እግዚኣብሔር ኣይውስኖን እዩ። ኣምላኽና ልዕሊ ኩነታት እዩ። እግዚኣብሔር ይመስገን። እቲ ነምልኾ ኣምላኽ ካብቲ ከቢብና ዘሎ ወይ ኣብ ዙርያና ዘሎ ጸላኢ ይዓቢ ስለ ዝኾነ። ነዕብየካ ኣለና እግዚኣብሔር። እስከ ነዕብዮ ንእግዚኣብሔር። ካብ ኩነታትና ስለ ትዓቢ ተመስገን። ካብቲ ኣብ ዙርያና ዘሎ ጸላኢና ስለ ትዓቢ ተመስገን። ካብ ኩነታትና እግዚኣብሔር ስለ ትዓቢ ተመስገን። በዚ ምድራዊ ነገር እዚ ስለ ዘይተሓዝ፣ ዘይትእሰር፣ ዘይትውሰን እግዚኣብሔር፣ ንሕና እኳ ኣይንፈልጠካን ኢና፣ ንስኻ ዓቢ ኢኻ፣ ንስኻ ስልጡን ኢኻ፣ ንስኻ እግዚኣብሔር፣ እረ ካብ ዘለኣለም ንዘለኣለም ኣምላኽ ኢኻ። ጎይታ፣ ሕጂ ድማ ሎሚ ምሸት ዝኣከብካና ንስኻ ኢኻ። ኣእጋርና ሓሊኻ፣ ስጉምትና እውን ኣጽኒዕኻ፣ ናብ ቤትካ ዝመራሕካና ንስኻ ኢኻ። ትምክሕትና ንስኻ ኢኻ። ባዕልና እግርና ኣምጺኣትና ከይንብል ምእንትስ፣ እግዚኣብሔር፣ ርኢናካ ኢና እሞ ጎይታ፣ ኣእጋርና ከም ዘየምጽኣና ንፈልጦ ኢና እግዚኣብሔር። ጸጋኻን ምሕረትካን ደጊፍና ግን ኣብ ቤትካ ኣለና እሞ እግዚኣብሔር፣ ስለ ምሕረትካ ነኽብረካ ኣለና። ጎይታ፣ ስለ ሓድሕድና ነኽብረካ ኣለና። ስለዚ ግዜን ስለዚ ቦታን ነኽብረካ ኣለና። ንስኻ ኣይትለዋወጥን ኢኻ። ንስኻ እግዚኣብሔር ገጽ ሰብ ርኢኻ ሒደትን ብዙሕን ዓብይን ንእሽተይን ኣይትብልን ኢኻ። ንስኻ ኩሉ ሳዕ ካብ ዘለኣለም ንዘለኣለም ኣምላኽ ኢኻ። ኣይትልወጥን ኢኻ። እግዚኣብሔር ገጽ ሰብ ርኢኻ ኣይትዳሎን ኢኻ። ንስኻ ምስ ቃልካ ኢኻ እሞ እግዚኣብሔር፣ ሎሚ ምሸት ቃልካ ክትምህረና እግዚኣብሔር፣ ገለ ነገር ሒዝና ክንወጽእ፣ ንልብና ክትዛረቦ ንስኻ ጎይታ፣ ካብ ድኻምና ከተበርትዓና፣ ካብ ሕማምና ክትፍውሰና፣ እግዚኣብሔር ካብ ጸላእትና ክትድሕነና፣ ካብ መስበርትና ክትዝነና፣ ቃልካ ልኢኽካ ከተሕውየና። ኦ እግዚኣብሔር፣ የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ። ተስፋና ትውክልትና ናብ ምሕረትካ እዩ። ምሕረትካ ድማ እግዚኣብሔር ዓብዪ ስለ ዝኾነ፣ እግዚኣብሔር ምሕረትካ ድማ ሰፊሕ ስለ ዝኾነ፣ ሎሚ ኣብ ምሕረትካ ተወኪልና ተኣኪብና ኣለና። ስለ ዘይተሕፍረና ተመስገን። ከም ዘለናዮ ስለ ዘይንመጽእ ዘይንምለስ ተመስገን። ጎደለና ስለ ትምልእ እግዚኣብሔር፣ ድኻምና ስለ ተበርትዕ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምላስ ጽላሎት ዘይብልካ፣ ክብሪ ዝግባኣካ በይንኻ ኢኻ እሞ፣ ክብሪ ንበካ ኣለና በተፍቅሮ ወድኻ የሱስ ክርስቶስ ስም። ኣሜን። ጎይታ ይባረኩም። እግዚኣብሔር ይመስገን። እሺ፣ እንኳዕ ደሓን መጻእኩም። ጎይታ ይባረኽ። ክብሪ ንኣምላኽ ይኹን። እንድሕር ተኣኻኺብኩም ግን ጽቡቕ ነይሩ። ቁሪ ኮይኑ ይመስለኒ። ጽቡቕ እዩ። እንድሕር ቅርብ ቅርብ ኣቢልና ግን ሓቢርና ምስ ተማሃርና። እሺ፣ እግዚኣብሔር ይመስገን። ሎማዓንቲ ንምሃሮ ዘለና ኣገልግሎት ነቢያት ወይ ከዓ ኣገልግሎት ትንቢት ኣብ ሓድሽ ኪዳን ዝብል እዩ። ከተሓሓዘልና ምእንቲ ንእሽተይ ካብቲ ዝሓለፈ ንእሽተይ ትንክፍ ኣቢለ፣ ደሓር ናይ ሎማዓንቲ ከዓ ንእሽተይ ክንመሃር ኢና ማለት እዩ። ክብሪ ንኣምላኽ ይኹን። እምበኣር ኣገልግሎት ነቢያት ኣብ ሓድሽ ኪዳንን ኣብ ብሉይ ኪዳንን ፍልልይ ከም ዘለዎ ርኢና ኣለና። ኣብ ብሉይ ኪዳን እግዚኣብሔር ናብ ፍሉያት ሰባት ጥራይ መንፈሱ የፍስስ ከም ዝነበረ፣ ድምፂ ኣምላኽ እንድሕር ደሊኻ፣ መሪሕነት ናይ እግዚኣብሔር እንድሕር ደሊኻ፣ ናብ ነቢያት ኬድካ ይጥያቕ ከም ዝነበረ፣ ነቢያት ጥራይ እግዚኣብሔር ክዛረቦም ከም ዝኽእል ዝነበረ፣ ስለዚ ነገስታት እኳ ቅቡኣት ክነሶም ብዙሕ ግዜ ከም ናይ ዳዊት ንግስነትን ናይ ነቢይነትን ኣገልግሎት ዘይነበሮም ነገስታት ገለ ሽግር ክወድቆም ከሎ ነቢያት ጸዊዖም እዮም ዝሓቱ ነይሮም። ኣብ መጽሓፍ ቅዱስና ዳዊት ጥራይ እዩ ካብቶም፣ ዳዊት ገለ ከኣ ኣለዋ ሓደ ክልተ ድምፂ ኣምላኽ ክሰምዑ ከለዉ ባዕላቶም ንሪኦም ማለት እዩ። ዳዊት ንእግዚኣብሔር ባዕሉ ክሓቶ ከሎ ንሪኦ ኢና። መጽሓፍ ቅዱስና ንዳዊት ድማ ነቢ ይብሎ። እንተዘይኮነ ነገስታት እኳ ፍቓድ ኣምላኽ ክሓቱ እንድሕር ደልዮም ነቢያት ይጽውዑ ነይሮም። ነቢያት ጸዊዖም ከኣ ንፍቓድ ኣምላኽ ይፈልጡ ነይሮም ማለት እዩ። ኣብ ሓድሽ ኪዳን ግን እግዚኣብሔር ኣብ ኩላህና፣ ኣብ ኩሎም ደቂ ተባዕትዮን ደቂ ኣንስትዮን መንፈሱ ከም ዘፍሰሰ እሞ ኣወዳቶምን ኣዋልድን ክንበዩ ምዃኖም፣ ኣረገውቲ እውን ሕልሚ ክሓልሙ ምዃኖም፣ መንፈሱ ኣብ ስጋ ዝለበሰ ኩሉ ከም ዘፍስስ ተስፋ ተዋሂቡ ዝነበረ ኣብ ግብሪ ሃዋርያት ምዕራፍ 2 ተፈጺሙ። ብድሕሪኡ ግን እግዚኣብሔር ነቢያት ናይ ግድን ከም ዘይብል፣ ኣምላኽ ግን ንኹላህና ከም ዝዛረበና፣ ኣምላኽ ግን ናይ ነቢይነት ኣገልግሎትን ትንቢትን እውን ኣብ ሓድሽ ኪዳን ከም ዘሎ እናረኣና ጸኒሕና ኣለና። ስለዚ ኣብ ሓድሽ ኪዳንን ኣብ ብሉይ ኪዳንን ዘሎ ገና ከም ፍቓድ ኣምላኽ ቁሩብ ክንቅጽሎ ክንፍትን ኢና። ጎይታ ብምሕረቱ ከም ዝረድኣና ክንርኢ ኢና ማለት እዩ። ሎማዓንቲ ምናልባት ሓንቲ ጥቕሲ ከነገልግል ከለና ናይ ነቢይነት ኣገልግሎት ዝጽውዕዎም ጻውዒት ዘለዎም ኣሕዋት ኮነ ኣሓት ኣብ ማእከልና ኮነ ኪነና ዘለዉ ኣብ ኩሉ ማሕበራት እግዚኣብሔር ናይ ነቢያት ኣገልግሎት ሎሚ እውን ኣብ ሓድሽ ኪዳን ኣሎ። ወይ ድማ ናይ ትንቢት ኣገልግሎት ፍልልይ ኣለዎ። ኣብ መንጎ ናይ ትንቢት ኣገልግሎትን ናይ ነቢያት ኣገልግሎትን ፍልልይ እንታይ እዩ? ነቢያት ጻውዒት ዘለዎም ኮይኖም ኣምላኽ ንፍሉይ ዕላማ ኩሉ ግዜ ብትንቢት ከገልግልዎ ምእንቲ እግዚኣብሔር ንፍሉይ ጻውዒት ዝጸውዖም ነቢያት ዝበሃሉ ክኾኑ ከለዉ፣ ትንቢት ዝንበዩ ግን ናይ ነቢይነት ኣገልግሎት ዘይብሎም ክነሶም ኣሕዋትን ኣሓትን ድምፂ ኣምላኽ ሰሚዖም ክንበዩ ከለዉ እዮም። ዝሓለፈ ሰሙን ከም ትዝክርዎ፣ ዝሓለፈ ቅድሚ ክልተ ሰሙን ከባቢ ኩሉ ሰብ ዶ ክንበይ ይከኣሎ እዩ ዝብል? እወ፣ ኩሉ ሰብ ክንበ፣ ኩላትኩም ክትንበዩ ይከኣለኩም እዩ ዝብል። ዝገርመኩም መንፈስ ኣምላኽ ክመጽእ ከሎ ተነቢዩ ዘይፈልጥ ሰብ ክንበ ይከኣል እዩ ማለት። ትንቢት ምንባይ ነቢያት ኣይገብረካን እዩ፣ ነቢይ ኣይገብረካን እዩ። ነገር ግን ኣብ ሓድሽ ኪዳን ነቢያት ኣለዉ፣ ናይ ነቢይነት ኣገልግሎት ዘለዎም ኣለዉ። ነገር ግን ትንቢት ምንባይ ከኣ ንባዕሉ ኣብ ኩላህና፣ ኣብ ኩሎም ቅዱሳን መንፈስ ቅዱስ ዝተመልኡ ዳግም ዝተወልዱ ትንቢት ናይ ምንባይ ተኽእሎ ከም ዘሎ ርኢና ነይርና። ነገር ግን እግዚኣብሔር እንተስ ብናይ ነቢይነት ኣገልግሎት እንተስ ክንበ ክጽውዓና ከሎ፣ ካልእ ውህበታት መንፈስ ቅዱስ እውን ኣባና ክቐምጥ ከሎ፣ ካልእ ጻውዒት እውን ክበና ከሎ፣ ምናልባት እዚ ጻውዒት ድብሎ ዘለኹ ሓሙሽተ እዩ። ብዛዕባኡ ከም ፍቓድ ኣምላኽ ኣብ ገለ እዋን እውን ተማሂርናዮ ንኸውን። ነገር ግን ሃዋርያትን ነቢያትን ወንጌላውያን ጓሶትን መምሃራንን ዝበሃሉ እዮም። እዚኣቶም ኮኑ ወላ እውን እቶም ትሽዓተ ናይ ውህበታት መንፈስ ቅዱስ ዘለዎም ቅዱሳን ኣሕዋት ኣብ ኩላህና ንፍለጦ ኣይንፍለጦ፣ ይረዳኣና ኣይረዳኣና፣ ኣምላኽ ዘቐመጦ መንፈሳዊ ውህበት ኣለና። እንታይ ጥራይ ኢና ክንገብር ዘለና? እንታይ ውህበት ከም ዘለና ክንፈልጦ እዩ ኣምላኽ ዝደልየና። እንታይ ዓይነት ውህበት ከም ዘቐመጠልና መንፈስ ቅዱስ ኣብ ነፍሲ ወከፍና ብዘይምድላው መንፈስ ኣምላኽ ኣብ ልዕልና ምስ መጸ ውህበት መንፈስ ቅዱስ ኣሎ ኣባና። ስለዚ እምበኣር ንኣገልግሎት ክነገልግል ከለና እንተስ ብናይ ትንቢት ይኹን ብናይ ካልእ ኣገልግሎት ክነኽብሮ ንእግዚኣብሔር ክነዕብዮ ነቲ ኣገልግሎት ሎማዓንቲ ንትንቢት ዝምልከት እየ ክዛረብ። ነገር ግን ንኹሉ ኣገልግሎት ንኣምላኽ ብዘኽብር ህይወት ንጸጋ ኣብ ልዕልና ዘሎ ክነዕብዮ ይግባኣና። ኣምላኽ ዝጸውዓና ጸውዓ እንተስ ብትንቢት እንተስ ብጉስነት እንተስ ብኻልእ እግዚኣብሔር እናፈራህናዮ እናኽበርናዮ ከነዕብዮ ይግባኣና። እምበኣር ዝሓለፈ እዋን ክንውድእ ከለና ክርስትያን ወይ ከዓ ነቢይ ክኸውን ይኽእል እዩ፣ ትንቢት ዝንበ ክኸውን ይኽእል እዩ፣ ካልእ ውህበት ዘለዎ ክርስትያን ኩሉ ምስ ኣምላኽ ናይ በይንና ግዜ ክህልወና ከም ዝግብኦ፣ ክርስትያን ክርስትያን ዝገብሮ ጸሎት ምዃኑ፣ ይጽሊ፣ ምስ ቃል ኣምላኽ ዘሕልፎን ምስ ጎይታ ዘሕልፎ ናይ ጸሎት ግዜን ወሳንነት ከም ዘለዎ ርኢና ኔርና ማለት እዩ። ስለዚ ኩላህና ክንዓቢ ከለና ብጸጋ ነቲ ኣገልግሎትና ኩሉ ግዜ ክንጽሊ ናይ ግልና ግዜ ክህልወና ከም ዝግብኦ፣ ኣምላኽ ኣገልግሎትና ዘይኮነስ ህይወትና እዩ ዝደሊ። ቅድም ህይወትና፣ ደሓር ከኣ ኣገልግሎትና። ኣገልግሎትና ጥራይ እንተ ደኣ ኮይኑ ግን ዝሓለፈ እዋን ዘንበብናዮ ነይሩ። መጽሓፍ ቅዱስ ከምዚ ኢሉ ጎይታ ሓደ መዓልቲ ኣብ ማቴዎስ 7:22 23 በታ መዓልቲኣ ብዙሓት ጎይታይ ጎይታይ ብስምካ ዶ እተነበና ኣይኮናን? ሕጂ ተነቢዮም ክኾኑ ይኽእሉ እዮም። ኣጋንንትስ ብስምካ ዶ ኣየውጻናን? ብስምካስ ብዙሕ ሓይሊ ዶ ኣይገበርናን ክብሉኒ እዮም። ሽዑ ኣነ ኣቱም ገበርቲ ዓመጻ ከቶ ኣይፈልጠኩምን፣ ኣይፈለጥኩኹምን እያ ትብል። ካባይ ረሓቑ ክብሎም እየ። ሕጂ ኣይፈለጥኩኹምን ዝብሎም ዘሎ ንኣምላኽ ክፈልጥዎ ብግሎም ዝወሰድዎ እንታይ ደኣ ኣገልግሎቶም እምበር ንሳቶም ብኣምላኽ ፍሉጣት ኣይነበሩን። ኣምላኽ ከኣ ህይወትና እምበር ኣገልግሎትና ኣይደልን እዩ። ቅድም ህይወትና፣ ደሓር ድማ ኣገልግሎትና። ስለዚ ክርስትያን ቅድም ህይወቱ እዩ ኣምላኽ ካባና። ህይወትና ምስ ኣምላኽ ክንመላለስ፣ ሕብረት ክህልወና፣ ንሕና ክነፍቅሮ፣ ንሕና ክነገልግሎ፣ ምስኡ ክንነብር ከለና ቅድም ህይወትና እዩ ዝደሊ። ንኣምላኽ እናፈራህና ምስኡ ጥቡቕ ዝኾነ ሕብረት እናሃለወና ኢና ክንዓቢ ዝደልየና ማለት እዩ። ስለዚ ቅድም ህይወትና፣ ደሓር ከኣ ኣገልግሎትና። እግዚኣብሄር ግን ኣብ ዘመንና እውን ከምዚ ኩሉ ዝበልኩኹም ኣገልግሎታት እግዚኣብሄር ናይ ነቢይነት ኣገልግሎት እውን ከም ዘለዎ ኣሎ። ትንቢት ዝንበዩ ኣሕዋትን ኣሓትን እውን ከም ዘለዎ እግዚኣብሄር ኣብ ዘመንና ኣሎ። ነገር ግን እቲ ፍልልዩ እንታይ እዩ? ኣብ መንጎ ናይ ነቢይነት ኣገልግሎት፣ ምናልባት ናይ ነቢይነት ኣገልግሎት ብዙሕ ግዜ ሰብ ወፂኡ እግዚኣብሄር ከምዚ ይብል ኣሎ ስለ ዝብል፣ ብዙሕ ካብ ሰብ ወይ ተቃውሞ ወይ ናእዳ ክረክብ ይኽእል እዩ ማለት እዩ። ስለዚ ናይ ነቢይነት ኣገልግሎት ክብድ ዘብሎ እንታይ እዩ? ኣብ ቅድሚ ሰብ ወፂኡ እግዚኣብሄር ጎይታ ሰራዊት ናይ ብሉይ ኪዳን፣ ኣብ ሓድሽ ኪዳን ከኣ ናይ እግዚኣብሄር መንፈስ ከምዚ ይብል ኣሎ ክብል ይኽእል እዩ። ከምኡ ክብል ከሎ ግን እንተስ ናእዳ እንተስ ነቐፌታ ክበዝሖ ይኽእል እዩ። እዚ ኸኣ ናብ ፈተና ከውድቆ፣ መፈንጥራ ክኾኖ ይኽእል እዩ። ስለዚ መጽሓፍ ቅዱስና ካብ ሙሴ እንመሃሮ፣ ሙሴ እንታይ ኢሉ መስለኩም? ኣብ ዘጸኣት ምዕራፍ 33:13፣ እምበኣርሲ ኣብ ዓይንኻ ሞጎስ እንተ ደኣ ረኺበስ፣ ደቂ እስራኤል ምስ ዕገርገሩ ማለት እዩ፣ ኣምላኽ ከጥፍኦም እዩ ምስ በለ፣ ምእንቲ ኣብ ዓይንኻ ሞጎስ ክረክብ በጃኻ መገድኻ ኣፍልጠኒ፣ እዚ ህዝቢ እዚ ኸኣ ህዝብኻ ከም ዝኾነ ርአ በሎ። እምበኣር ኣሕዋተይ፣ ሎማዓንቲ እንመሃሮ ዘለና እንታይ እዩ? ናይ ነቢይነት ኣገልግሎት እንተ ደኣ ኣብ ህይወትና፣ ናይ ትንቢት ኣገልግሎት እንተ ደኣ ክዓቢ ጀሚሩ፣ ካልእ ኣገልግሎት እውን እግዚኣብሄር ጸዊዕና ክዓቢ እንድሕር ጀሚሩ፣ ከም ሙሴ፣ ሙሴ መገዲ ኣምላኽ እዩ ክፈልጥ ደልዩ ማለት እዩ። መገዲ ኣምላኽ ተኣምራቱ ዘይኮነሲ፣ ግብሪ ሓይሉ ዘይኮነስ፣ መገዱ ከይጋገ ምእንቲ ናይ እግዚኣብሄር መገዲ እንድሕር ፈሊጥዋ፣ እታ ናይ እግዚኣብሄር ክመላለሰላ ዝግብኦ መገዲ እንድሕር ፈሊጥዋ፣ ሙሴ ኣይጋገን እዩ። ጸሎትና እንታይ ክኸውን ዝግብኦ? ምሳኻ ክመላለስ ምእንቲ፣ ኣብቲ መገዲ ምእንቲ ክኣቱ ክወጽእ፣ ኣብ ቃልካ ተኣምራት ምእንቲ ክርኢ የዒንተይ ክፈተለይ ኢልና ንእግዚኣብሄር መገዱ ከፍልጠና፣ ፍቓዱ ከፍልጠና፣ ኩሉ ሳዕ ጥቡቕ ዝኾነ ሕብረት ክህልወና ይግብኦ። ስለዚ መጽሓፍ ቅዱስ እንታይ ኢሉ? ክልተ ነገር ይብለና። መዝሙር ዳዊት 103 ቁጽሪ 7፣ መገድታቱ ንሙሴ፣ ግብርታቱ ኸኣ ንደቂ እስራኤል ኣፍለጠ። ተኣምራት እምበኣር፣ ትምህርትን ተኣምራትን ናይ ዝበሰለ ሰብ ጥራይ ከይመስለኩም። ዝበሰለ ሰብ መገዲ ኣምላኽ፣ ሓሳብ ኣምላኽ፣ ምኽሪ ኣምላኽ እዩ ዝደሊ። ደቂ እስራኤል ተኣምራት ይደሊ ነይሮም። ስጋ ኣብልዑና እዩ፣ ሓንሳብ ስጋ ብሉ፣ ሓንሳብ ማይ ይብሉ፣ ሓንሳብ እዚ ትብሉ። ሙሴ ግን መገድኻ ኣፍልጠኒ፣ ሓሳብካ፣ ምኽርኻ፣ ናይ ዘለኣለም ፍቓድካ ክፈልጥ እደሊ ኣለኹ። ሎም ኣሕዋተይ፣ መንፈሳዊ ደረጃና ከነገልግል ከለና ንእግዚኣብሄር ብዘኽብር ህይወት ክንዓቢ እንድሕር ኮይንና፣ ናይ እግዚኣብሄር ትምህርትን ተኣምራትን ቅድሚ ምርኣይና፣ ቅድሚ ናይ እግዚኣብሄር በረኸት ምድላይና፣ እግዚኣብሄር መገዱ ከፍልጠና፣ ንኣምላኽ ክንፈልጦ፣ ኣብቲ ጎደና ብጽድቂ ክንመላለስ ምእንቲ እግዚኣብሄር ሓሳቡን ምኽሩን ከፍልጠና ክንጽሊ፣ ምስኡ ሕብረት ክህልወና ይግብኦ። ተዘይኮነ ግን ኣብቲ መገዲ ከለና ከም ደቂ እስራኤል ብዙሕ ተኣምራት እኳ እግዚኣብሄር እናገበረ ከሎ፣ ናይ እግዚኣብሄር ቅልጽም እኳ ብዙሕ እናተጋህደ ከሎ፣ መጽሓፍ ቅዱስና እንታይ ይብለና? ደቂ እስራኤል እዚ ኩሉ እናገበሩ ከለዉ፣ ግናስ ኸ ይብለና፣ ንሱስ ኣብ ላዕሊ ንደበና ኣዘዞ። እግዚኣብሄር ትምህርትን ተኣምራትን ይገብር ነይሩ ኣብኣቶም። ስጋ ክብሉ ከለዉ በፍንጮም ክሳብ ዝወጽእ ስጋ ሂብዎም። እግዚኣብሄር ኩሉ ይኽእል ስለ ዝኾነ፣ ሎሚ ተኣምራት ክንብሎ ንኽእል ኢና፣ ሎሚ ሓይሊ ክንብሎ ንኽእል ኢና፣ ሎሚ ናይ እግዚኣብሄር ቅልጽም ክንደሊ ንኽእል ኢና፣ ናይ እግዚኣብሄር በረኸት ክንደሊ ንኽእል ኢና። እግዚኣብሄር እንታይ ኢልዎም? ስጋ ድዮም ደልዮም? እወ፣ ክሳብ በፍንጮም ዝወጽእ ክህቦም ኢሉ ስጋ ብዙሕ ሂብዎም። ግናኸ ንሱስ ኣብ ላዕሊ ንደበና ኣዘዞ ብለና። ማዕጾ ሰማይ ተኸፍተ፣ ኣምላኽ ክበልዑ ድማ ማና ኣዝነመሎም ኢሉ። እኽሊ ሰማይ እውን ሃቦም። ማና ናይ ሰማይ መኣዲ ማለት እዩ። ሰብ ናይ መላእኽቲ እንጌራ በልዐ፣ ንምሉእ ጽጋብ ዝኸውን መግቢ ሰደደሎም። በልዑን ሰተዩን፣ ግናኸ ኣብ ኣፎም ከሎ ንፍርዲ ኮይኑ ይብለና። ገና ኣብ ኣፎም ከይወሓጥዎ ከለዉ እግዚኣብሔር ፈሪድዎም። ልክዕ ከም ዝበልኩም ዓንተ ወይ እግዚኣብሔር ብኣገልግሎትና ጥራይ ክንፈልጦ ከይንፍትን፣ ንእግዚኣብሔር ኣብ ቤት እግዚኣብሔር ጥራይ ኮንናን ክንፈልጦ፣ ኣብዚ ነቲ ኣብ ገዛና ኮይንና እነገልግሎን እነምልኾን ኣምላኽ ከነምልኽ ተኣኪብና እምበር፣ ኣብዚ ኮነን ኣምልኾ ዝጅመር። ኣምልኾ ብግልኻ ኣብ ገዛኻ እዩ ዝጅመር። ጸሎት ኣብ ገዛኻ ብግልኻ፣ ቅድም ብግልኻ፣ ዳሕራይ እውን ናይ ስድራ ክኸውን ይኽእል እዩ። ቅድም ብግልኻ እምበር ኣብ ቤት እግዚኣብሔር ኣብዚ ኮን። እዚ ናይቲ ኣብ ቤትና ዝጀመርናዮ ጸሎት ናቱ ውጽኢት እዩ ክኸውን ዘለዎ ኣሕዋተይ። እንተ ደኣ ኣብዚ ጥራይ ንጽሊ ኣለና ኮይንና ናይ እግዚኣብሔር መገዲ ከይንፈልጦ ንኽእል ኢና። ናይ እግዚኣብሔር ምኽሪ ክንስሕቶ ንኽእል ኢና። ናይ እግዚኣብሔር ምኽሪ እንድሕር ስሒትናዮ ድማ ደቂ እስራኤል ሽግሮም ምኽሪ እግዚኣብሔር ስሒቶሞ። እናገልገሉ ከለዉ ህዝቢ ኣምላኽ ተባሂሎም እናተጸውዑ ከለዉ ንኣምላኽ ግና ኣይፈለጥዎን። ይከኣል እዩ ኣሕዋተይ። ንእግዚኣብሔር ከይፈለጥካዮ ኣብ ቤት እግዚኣብሔር ክትመላለስ ትኽእል ኢኻ። ኣብ ቤት እግዚኣብሔር ዕጣን እናዓጠንካ፣ ደወል እናደወልካ፣ ካልእ ካልእ እናገበርካ ከለኻ ንእግዚኣብሔር ኣብቲ ውሽጢ መስዋእቲ እናሰዋእካ ከለኻ ንእግዚኣብሔር ከይፈለጥካዮ ክትሓልፍ ይከኣል እዩ። መጽሓፍ ቅዱስና ብዙሓት ሰባት ካብ ብሉይ ኪዳን ንትምህርትና ተባሂሎም ዝጸሓፉ እንዳ ኤሊ ኣለዉ። ኤሊ ደቁ ብለና መጽሓፍ ቅዱስ ደቂ ቢልያል ነበሩ እሞ ይስውኡ መስዋእቲ፣ ዕጣን ይዓጥኑ፣ ስሞም ድማ ካህናት እዩ፣ ኣገልገልቲ እግዚኣብሔር እዮም። ነገር ግን መጽሓፍ ቅዱስ ንኣምላኽ ድማ ኣይፈለጥዎን ነበሩ። ስለዚ ድማ ንኣምላኽ ይፈርሁ ይነበሩ ይብለና። ኣሕዋተይ፣ እዞም ሰባት እዚኣቶም የገልግሉ ነይሮም፣ ንእግዚኣብሔር ግን ኣይፈለጥዎን። ካብዚ የድሕነና ኣሕዋተይ። ስለዚ ኣነን ንስኻትኩምን ዘድልየና ቅድም ንእግዚኣብሔር ክንፈልጦ፣ ብግልና ክንፈልጦ ይግባኣና። ብግልና ቃል ኣምላኽ ከፊትና ከነንብብ ኣሎና። ብግልና ተንበርኪኽና ኣብ ቅድሚ እግዚኣብሔር፣ ኣንታ ኣምላኽ ሰማይ፣ ሎሚ ምሳኻ ክፈልጠካ፣ ሎሚ ክዛረበካ መጽየ ኣለኹ ኢልና ክንምህለል፣ ክንጽሊ፣ ንእግዚኣብሔር ከነመስግኖ፣ ከነምልኾ ይግባኣና ኣሕዋተይ። ተዘይኮነ ኣብዚ እንተ ደኣ ኮይኑ ሓሳብ ኣምላኽ እግዚኣብሔር ክባርኸና ክእል እዩ፣ እግዚኣብሔር ክሓልፈና ክእል እዩ። ንምኽሪ ኣምላኽ መገድታቱ ተዘይፈሊጥናዮ ግን ከም ደቂ እስራኤል እቲ በረኸት ንባዕሉ ፍርዲ ከምጻልና ይኽእል እዩ። ስለዚ ኣምላኽ ካባና ቅድሚ ኣገልግሎትና ሕብረት ምሳና ክገብር ይደሊ። እግዚኣብሔር ክፈልጠና፣ እግዚኣብሔር ብስምና ስለ ዝፈልጠና ምስኡ ሕብረት ክህልወና፣ ኩሉ ግዜ ክንጽሊ፣ ኩሉ ግዜ ከነፍቅሮ፣ ከነኽብሮ፣ ምስኡ ክንመላለስ ይደልና ኣሕዋተይ። ኣብ ምእታውና፣ ኣብ ምውጻእና ምስኡ ክንማኸር ይደልየና። ኣብ መጽሓፍ ቅዱስና ኣብርሃም ናይ ኣምላኽ ሰብ እንታይ ገይሩ መስለኩም? ሓደ መዓልቲ ናብ ኣጋር ክኣቱ ከሎ ሰበይቱ በጃኻ ምስ በለቶ ሓደ ነገር ገይሩ። ምስ እግዚኣብሔር ዝነበሮ ሕብረት ብምሉኡ ኣጥፊኡ ንእግዚኣብሔር ከየማኸሮ ትኽ ኢሉ ናብ ኣጋር ኣትዩ። ሰበብ ምስ መጸ ሽዑ እግዚኣብሔር እንታይ ኢልዎ? ኣነ ኩሉ ዝኽእል እግዚኣብሔር ኣምላኽ እየ ኢልዎ። ኣብ ቅድመይ ተመላለስ። ኩሉ ሻዕ ክትኣቱ፣ ሎሚ እግዚኣብሔር ክንኣትውን ክንወጽእን ከለና ቅድሚ ምእታውና ምውጻእና ክርኢ ይደሊ ኣሎ እግዚኣብሔር። እግዚኣብሔር ኣብ ቤትና ክርእየና ደሊ ኣሎ። እግዚኣብሔር ኣብ ስራሕና ክርእየና ደሊ፣ ኣብ ትምህርትና፣ ኣብቲ ኩሉ ናብራና እግዚኣብሔር ቅድሚ ኣብ ቤት እግዚኣብሔር መጺና መስዋእቲ ምስዋእና፣ ኣገልግሎት ምግልጋልና እግዚኣብሔር ብግልና ኣብ ገዛና ኮይንና ክንስዋኣሉ፣ ኣብ ቅድሚኡ ክንመላለስ ይደሊ ኣሎ እግዚኣብሔር። እግዚኣብሔር ውጽኢት ናይ ህይወትና ኸኣ ነገልግሎ ማለት እዩ። እምበኣር እስኪ ሕልፍ ሕልፍ ኢለ ሕጂ እውን መዘከርታ ክኾነና ምእንቲ፣ እግዚኣብሔር ኣብ ዘመንና ከምቲ ዝበልኩም ዓንተወይ፣ እግዚኣብሔር ኣብ ሓድሽ ኪዳን ንነቢያት ጥራይ ኣይኮነን ዝዛረቦም። እግዚኣብሔር ንነቢያት ይዛረቦም እዩ፣ ንዝንበዩ እውን እግዚኣብሔር ይዛረቦም እዩ። ከምኡ እውን ንኹላህና እግዚኣብሔር ክዛረበና ይኽእል እዩ፣ ይዛረበና ኸኣ እዩ። ስለዚ እታ መጀመርያ ክብለኩም ዝደሊ እግዚኣብሔር ንኹላህና ይዛረበና እዩ። ክርስትያን ነቢ ክደሊ ኣየድልዮን እዩ፣ ኣምላኽ ይዛረቦ ስለ ዝኾነ። ክርስትያን ትንቢት ክመጾ ክእል እዩ፣ እግዚኣብሔር ብነቢያት ገይሩ ክዛረቦ ይኽእል እዩ። ቅድሚ ናብ ነቢያት ምኻዱ ግን እሱ ብግሉ ድምፂ ኣምላኽ ክሰምዕ ይከኣሎ እዩ። ሽግርና እግዚኣብሔር ክዛረበና ከሎ ከም ዝበልኩም ዓንተወይ ሓደ ናይ ግልና ግዜ ስለ ዘይብልና፣ ንኣምላኽ ስለ ዘይንፈልጦ፣ ንኣምላኽ ብጀካ ኣብ ኣገልግሎት፣ ኣብ መስዋእቲ፣ ኣብ ቤት እግዚኣብሔር ብግልና ስለ ዘይንፈልጦ ድምፂ ኣምላኽ ክንሰምዕ ኣይከኣለናን ኣሎ። ኣብ ገዛና ንእግዚኣብሔር ንፈልጦ የለናን። ኣብ ገዛና ናይ ጸሎት ግዜ የብልናን። ኣብ ገዛና ኮነ ብግልና ናይ ቃል ኣምላኽ እነንብበሉ ግዜ የብልናን። ስለዚ ካብኡ ውፅኢቱ ድማ እግዚኣብሔር ክዛረበና ከሎ ክንሰምዖ ኣይከኣልን እዩ። ክነለልዮ ኣይከኣለናን እዩ። ምኽንያቱ ድምፁ ንዕኡ ዝኸውን ግዜ የብልናን። ኩሉ መዓልቲ ቢዚ ኢና። ኩሉ መዓልቲ ኣብ ቤት እግዚኣብሔር ክንእከብ ከለና ጥራይ ኢና ንእግዚኣብሔር ንጽውዖ፣ ንእግዚኣብሔር ሓቢርና ነምልኾ። ኣምላኽ ግን ብግልና ሎሚ ምሸት ይኹሕኩሓና ኣሎ። ሎሚ ምሸት እግዚኣብሔር ብግልኻ ክዛረበካ፣ ብግልኺ ክዛረበኪ ይናፍቐካ፣ ይናፍቐኪ ኣሎ። እግዚኣብሔር ድምፅኻ ክሰምዕ ይናፍቕ እዩ። እቲ ኣብ ቤትካ ኮይንካ ዝጀመርካዮ ምህለላን ጸሎትን ኣብ ቤት እግዚኣብሔር መጺኻ ክትቅጽሎ እግዚኣብሔር ዝደሊ ኣሕዋተይ። እምበር ቅልጥፍ ቅልጥፍ ኢለ ክተሓሓዘለይ ምእንቲ እግዚኣብሔር ብዙሕ መገዲ ይዛረብ እዩ። ገለ ገለ ግን ሎሚ ኣነ ንስኻትኩምን ክንፈልጦ ዝግብኣና እግዚኣብሔር ክዛረበና ከሎ እግዚኣብሔር ብርግጽ ብድምፂ ይዛረብ እዩ። ከምዚ ኣነ ዝዛረቦ ዘለኹ እግዚኣብሔር ብድምፂ ይዛረብ እዩ። ነገር ግን መብዛሕትኡ እዋን እግዚኣብሔር ክዛረብ ከሎ ናይ ውሽጢ ድምፂ እዩ ዝዛረብ። ኣብ ውሽጥና እግዚኣብሔር ንዓና ብዝርድኣና ይዛረበና። ልዕሊ ኩነታትና ምስኡ ጸጥ ኢልና ክንሰምዖ ከለና ኮነ ክነምልኾ ከለና፣ ኣብ ኣምልኾ ከለና ይኹን ኣብ ጸሎት ይኹን ቃል ኣምላኽ እናንበብና እናጸለና ከለና እግዚኣብሔር መብዛሕትኡ እዋን ኣብዚ ውሽጥና እዩ ብናይ ውሽጢ ድምፂ ዝዛረበና። ስለዚ ንእግዚኣብሔር ክዛረበና ምዃኑ ሓሲብና እንተረዲእናን ንእግዚኣብሔር ክዛረበና ዕድልን ግዜን ክንህቦ ይግባኣና። ክርስትያን ዘምልኾ እግዚኣብሔር፣ ንሕና ነምልኾ ኣምላኽ ይዛረብ እዩ። ንሱ ባዕሉ ከምዚ ኢሉ፣ "ዓይኒ ዝረኣየስ ኣይርእን ዶ? እዝኒ ዝሰምዐስ ዝፈጠረስ ኣይሰምዕን ዶ? ዓይኒ ፈጠረስ ኣይሰምዕን ዶ? ኣፍ ዝፈጠረኸ ኣይዛረብን ዶ?" ኣሕዋተይ፣ እግዚኣብሔር ኣፍ ፈጢሩ ይዛረብ እዩ ማለት እዩ። ስለዚ እግዚኣብሔር ክዛረብ ከሎ መብዛሕትኡ እዋን ናይ ውሽጥና፣ ኣብ ውሽጢ እዩ እግዚኣብሔር ዝዛረብ። እግዚኣብሔር ተዛሪብኒ ክብሉና ከለዉ ኣሕዋትና ኮነ ነቢያት መብዛሕትኡ እዋን ኣብዚ ውሽጢ እዩ ዝዛረብ። እቲ ካልኣይ ድማ ናይ ውሽጢ ድምፂ እንድሕር ደኣ ስኢናዮ፣ ሎማዓንቲ ብግልና ከም ክርስትያናት፣ ከም ማሕበር ብግልና ድምፂ ኣምላኽ ምስማዕ ክንመሃር ኣለና። ፍቓድ ኣምላኽ ክንፈልጥ እንተ ደኣ ኮይና፣ ናይ እግዚኣብሔር ፍቓድ ክንፈልጥ፣ ከምቲ ዓንተወይ ዘንበብኩልኩም፣ ናይ እግዚኣብሔር መገዲ ክንፈልጥ እንድሕር ኮይና፣ ምኽሪ ክንፈልጥ እንተ ደኣ ኮይና፣ ድምፁ ክንሰምዕ ኣለና። እግዚኣብሔር ይዛረብ እዩ። ኣብዛ ዓዲ እንታይ ዝበሃል ኣዘራርባ ኣለዎም? ገሊኣቶም ሰባት ሲ፣ ከምዚ ጋትስ ዝብሉ ነው፣ ከምዚ፣ "I followed my guts." ከምዚ ኣብ ውሽጡ ሲ እንታይ ከም ዝገበሩ ኣይፈልጡን እዮም፣ ግን something inside ትፈልጡ ኢኹም። ኣምላኽ ኣብ ውሽጥና ክምስክረልና ከሎ እግዚኣብሔር እሶም ኣይፈልጥዎም ክኾኑ ይኽእሉ እዮም። ኣብዚ ውሽጥና ግን ይምስክረልና። ሓንሳብ ሓንሳብ እንገብሮ ኣብ ውሽጥኻ ጽቡቕ ምስክርነት ይምስክረልካ እሞ ንኣምላኽ ፍቓዱ እንፈልጠሉ እንታይ እዚ ውሽጥና ኣምላኽ መቕደሱ ስለ ዝኾነ ኣብቲ መቕደሱ እግዚኣብሔር ጽቡቕ ምስክርነት ገለ ሰላም ክህበና ከሎ ፍቓድ ኣምላኽ ብኡ እውን ክንፈልጥ ንኽእል ኢና። እግዚኣብሔር ይዛረበና ከም ዘሎ ብኡ እውን ክንፈልጥ ንኽእል ኢና። ምናልባት፣ ክዝንግዖ ዘይደሊ እግዚኣብሔር ሳሕቲ እዩ። ብዙሕ ግዜ ኣይኮነን ሳሕቲ፣ ግን እግዚኣብሔር ብግልፂ እውን ይዛረብ እዩ። መጽሓፍ ቅዱስና ኣብ ግብሪ ሃዋርያት ምዕራፍ 9 ካብ 3 እስካብ 5 እንታይ ይብለና? ንጳውሎስ ድማ ኣብ መገዲ "ሳውል፣ ሳውል፣ ንምንታይ ትሰጎኒ?" ክብሎ ከሎ እቶም ምስኡ ዝነበሩ ድምፁ ደኣ ሰምዑ እምበር ኣይረኣይዎን ይብለና። ድምፁ ግን ሰሚዖሞ፣ ኩሎም እዮም ሰሚዖሞ። እግዚኣብሔር ሓንሳብ ሓንሳብ ብግልፂ እውን ይዛረብ እዩ ማለት እዩ። ብግልፂ ይዛረብ እዩ። መብዛሕትኡ እዋን ግን ኣብ ምእታውና ኣብ ምውፃእና እግዚኣብሔር ኣብ ውሽጥና እዩ ክዛረበና ዝደሊ። ብግልፂ እውን ክዛረበና ይኽእል እዩ። ኢንፋክት ዝገርመኩም እግዚኣብሔር እናዓበየ እናዓበየ ቅድም ክጅምር ከሎ ብናይ ውሽጢ ምስክርነት ይጅምር፣ ድሓር ናይ ውሽጢ ድምፂ ይኸውን፣ ብድሕሪኡ ኸዓ እግዚኣብሔር ብግልፂ እውን ክዛረበና ይጅምር ማለት እዩ። ዝዓቢ ነገር ስለ ዝኾነ ክንለማመዶ እዩ ዘለና። ግዜ ንህቦ፣ ናይ ግልና ጸሎት፣ ናይ ግልና ቃል ኣምላኽ እነንብበሉ እንተለና ኮይኑ እግዚኣብሔር ከላምደና ይጅምር። ንሕና እውን ክርድኣና ይጅምር። ካልእ ኣብ ብሉይ ኪዳን ነቢያት ሓደ ሽም ነይርዎም፣ ረኣይ ዝብል ሽም ነይርዎም። እዚ ረኣይ ዝብል ቃል መንፈሳዊ ዒንቶም ዝተኸፍተ ማለት እዩ፣ ወይ ድማ ኪኖ እዚ ንሪኦ ዘለና ዓለም ምርኣይ ዝኽእሉ፣ ኣርሒቖም ክጥምቱ ዝኽእሉ፣ ዘይተፈጸመ ነገር ክፍጸም ምዃኑ ኣቐዲሞም ክንበዩ ዝኽእሉ ማለት እዩ። ራእይ ዝብል ቃል፣ እዚ ራእይ ንባዕሉ ራእይ ክርኢ ጸኒሐ ክብል ከሎ ሰብ መብዛሕትኡ እዋን እንታይ ዓይነት ራእይ ኢልና ኢና ንግረም። መብዛሕትኡ እዋን ሰብ ራእይ ርኤ ክብል ከሎ ጥራይ ከም ቴሌቪዥን ጥራይ ከይመስለኩም፣ ኣብ መንፈስና ኩላህና እውን ክንመሃሮ ግባኣና። መንፈስ ኣምላኽ ኣብዚ መንፈስና እዩ ራእይ ዘርእየና። ክንመሃሮ ጥራይ እዩ ዘለና። ዲቨሎፕ ኢና ንገብሮ። በብእዋኑ ምስኡ ግዜ ክነሕልፍ ከለና ኣብዚ ውሽጥና እቲ ሓደ ስእሊ ይመጽእ። ድሓር ካብ ዜሮ ሓደ ስእሊ እንድሕር መጺኡ ካብ ምንታይ ኢልና ዳሕራይ ክንጽሕፎ እውን እንድሕር ክኢልና ንበል። ንኣብነት ብግልና ክጽሊልና እንተ ደኣ ግዜ ወሲድና፣ ጽባሕ ንግሆ ሰዓት 6 ተሲኤ ክሳብ 7 ከንብብን ክጽልን እየ ክንብል ከለና፣ ምስ ኣንበብና፣ ምስ ጸለና፣ ጸጥ ኢልና ንእግዚኣብሔር ድምጹ ክንሰምዕ ጸጥ ክንብል ከለና፣ ኣብ ውሽጥና ሓሳብ ዝመስል ክመጽእ ይኽእል እዩ። እዚ ሓሳብ ዝመስል ጸሓፍዎ እሞ ንጸሓፎ። ናህና ክመስለና ክእል እዩ፣ ግን ዝኾነ ነገር ንጸሓፎ እሞ ደሓር እንታይ ከም ዝኸውን ኣብቲ መዓልቲ ነገናዝቦ። ናይ እግዚኣብሔር ድዩ ኣይኮነን ክንላመዶ። እቲ ሽዑ ተዛረበና እግዚኣብሔር ቀትሪ ክፍጸም ከሎ ክንሪኦ ንኽእል ኢና፣ ወይ ንጽባሒቱ ክፍጸም ከሎ ሽዑ እቲ እግዚኣብሔር ተዛረበና ነገር ምዃኑ እናስተባሃልናሉ፣ እናዓበናሉ፣ እቲ ድምፂ እግዚኣብሔር እናወሰኸ ንሕና እውን እናፈለጥናዮ ንኸይድ ማለት እዩ። ወይ እውን ራእይ እውን እንድሕር ኮይኑ ክንጽሊ ንጸንሕ እሞ ወይ ክነምልኽ እናምለኽና ከለና ኣብ ውሽጢ መንፈስና ሓደ ስእሊ ይመጽእ። እዚ ስእሊ እዚ እንታይ ደኣ እዩ? ካብ ከምኡ ንብል እቲ ስእሊ ዝረኣናዮ ስቕ ኢልና ንጸሓፎ፣ ነቐምጦ። ደሓር ኣብቲ ህይወት ምናልባት ብዛዕባ ቤተ ክርስቲያን ድዩ፣ ብዛዕባ ግለሰብ ድዩ፣ ብዛዕባ ርእስና ድዩ፣ ሽዑኡ ክፍጸም ከሎ ወይ ክምስክረልና ከሎ ወይ ምስኡ ብቓል ኣምላኽ ተዛሚዱ ንሪኦ እሞ ሽዑ ክፍጸም ከሎ እንድሕር ርኢናዮ ናይ እግዚኣብሔር ምዃኑን ደይ ምዃኑን እናፈለጥናዮ እናለለናዮ ንኸይድ ማለት እዩ። ኩሉ ኣብ ውሽጥና እንሪኦ ራእይ፣ ኣብ ውሽጢ መንፈስና ብልጭ ዝብል ራእይ ብምሉኡ ናይ እግዚኣብሔር ድዩ ኣይኮነን ብፍላይ እኳ ኣብ ጸሎት ከለና፣ ኣብ ኣምልኾ ከለና፣ ቃል ኣምላኽ እናንበብና ከለና፣ እናጸለና ከለና ዝመጽእ መብዛሕትኡ እዋን ናይ እግዚኣብሔር እዩ። ምኽንያቱ ኣምላኽና ዓሳ እንተለመንካዮ ተመን ዝህብ ኣምላኽ ኣይኮነን። ነገር ግን ክንጥንቀቐሉ ምእንቲ ጽሒፍናዮ ንጸንሕ እሞ ዳሕራይ ቀስ ኢልና ነገናዝቦ። ናይ እግዚኣብሔር ደይኮነን ደይኮነን ሽዑ እናፈለጥናዮ፣ እናፈለጥናዮ፣ እናፈለጥናዮ። ሕጂ እግዚኣብሔር ካልኣይ ዓይነት ራእይ ኣሎ። ቅድም ኢለኩም ኣለኹ፣ ኣብ ውሽጢ መንፈስና እዩ። ዳሕራይ ግን ኣብዚ ዒንትና ተዓሚትና ከለና እውን ክንርኢ ይከኣል እዩ ማለት እዩ። ልክዕ ከምዚ ቴሌቪዥን በልዎ፣ ከምዚ ዝሪአኩም ዒንትና ዓሚትና ከለና እግዚኣብሔር ከርእየና ይኽእል እዩ። ግሉጽ ስእሊ ማለት እዩ። ወላ ቋሕ ኢልና ከለና እውን ክንርኢ ንኽእል ኢና ማለት እዩ። እዚ ነገር እዚ ዝመጽእ ግን ቅድም እቲ ናይ ውሽጢ ራእይ ዲቨሎፕ እናገበርናዮ ክንመጽእ ከለና፣ ንዕኡ እናዕበናዮ፣ እናዕበናዮ፣ እናተኣዘዝናዮ፣ እናሰማዕናዮ ክንመጽእ ከለና፣ እግዚኣብሔር እቲ ራእይ እናዓበየ፣ እናዓበየ፣ እናዓበየ ኣብ ህይወትና ናይ እግዚኣብሔር ድምፂን ናይ እግዚኣብሔር ራእይን እናዓበየ፣ እናዓበየ ይኸይድ ማለት እዩ። ኢንፋክት፣ እቲ ዝተገልጸ ግሉጽ ዝኾነ ራእይ ኣሎ፣ ሳልሳይ ራእይ ንብሎ። እሱ ድማ እንታይ እዩ? ሓንሳብ ሓንሳብ ንኣብነት ንቆርኔሌዎስ እናጸለየ ከሎ ሓደ መልኣኽ መጺኡ ኣብ ገዝኡ ደው ኢሉ። ሕጂ ራእይ ኣይኮነን እዚ፣ ተገሊጽሉ ማለት እዩ። ኣምላኽሲ እቲ መልኣኽ እቲ በታ ሰዓት እቲኣ መጺኡ ክግለጸሉ ፈቒድሉ ማለት እዩ። ስለዚ መጺኡ እንታይ ኢልዎ? ቀርኔሌዎስ፣ ቀርኔሌዎስ ኣይደሓንን ኣሎ፣ ክድሕን ስለ ዘለዎ እቲ መልኣኽ ተገሊጹ ምእንቲ ክትድሕነሉ እትኽእል ቃል ክትመሃርሲ ክነግሩኻስ ንጴጥሮስ ዝበሃል ኬፋ ልኢኽካ ጸውዓዮ ኢልዎ። ሕጂ ንገሊኣቶም እግዚኣብሔር ብግልጺ ክዛረቦም ይኽእል እዩ። መብዛሕትኡ እዋን ግን ብፍላይ ንኣገልገልቲ ኣምላኽን ንነቢያትን ክዛረቦም ከሎ እግዚኣብሔር ኣብ ውሽጢ መንፈሶም፣ ደሓር ድማ ኣብ ቋሕ ኢሎም ከለዉ ይኹኑ ተዓሚቶም ከለዉ ይኹን ራእይ ይርእዩ ማለት እዩ። እናዓበየ እናዓበየ። ስለዚ እምበኣር ኣብ ውሽጢ መንፈስኩም ዝመጽእ ስእሊ ብምሉኡ ጸሓፍዎ፣ ጸሓፎ። ደሓር ንረኣእዮ ኣብ ህይወትና እንታይ ይኾን ኣሎ፣ ከመይ ይኾን ኣሎ። ደሓር እናዓበየ እናዓበየ ክኸይድ እዩ። ብፍላይ ኣብኡ ከለኹ ከም ናይ ቀዳማይ ዝበልኩም ሓንቲ ቃል ብዛዕባ ሕልሚ እውን ንእሽተይ ጥቕስ ኣቢለ ክኸይድ። እግዚኣብሔር ብሕልሚ እውን ይዛረብ እዩ። መጽሓፍ ቅዱስና ባዕሉ እግዚኣብሔር እንታይ ኢሉ ኣሎ? ኣነ ንነቢ እንተ ደኣ ኣሎ ኮይኑ ብሕልሚ ይዛረቦ ኢሉ። እግዚኣብሔር ንፈርዖን ኣብ ናይ ዮሴፍ ግዜ ብሕልሚ ተዛሪብዎ፣ ንናቡከደነጾር ብሕልሚ ተዛሪብዎ። ዳንኤል እውን ናይ ለይቲ ራእይታት እናበል ናይ ሕልሚ ድዩ ናይ ራእይ ኣይንፈልጦን፣ ነገር ግን ብሕልሚ እግዚኣብሔር ይዛረብ እዩ። ብሕልሚ ዝገርመኩም ናይ መጀመርያ ደረጃ እግዚኣብሔር ብሕልሚ እዩ ዝዛረብ። ምናልባት ኣብ ኢዮብ 33 ዘላ ጥቕሲ እሞ ከንብበልኩም። ኣምላኽ ሓንሳእ ክልተ ሳዕ ይዛረብ፣ ሰብ ግና ኣይቕልብን እዩ። ብሕልሚ ብናይ ራእይ ለይቲ ንሰብ ከቢድ ድቃስ ምስ ወደቖ፣ ኣብ ዓራቱ ምስ ደቀሰ፣ ንሰብ ካብ ግብሩ ምእንቲ ክመልሶ፣ ካብ ትዕቢቱን ክስውሮ፣ ንነፍሱ ካብ ዓሚቕ ምእንቲ ክባልሃ፣ ንህይወቱን ካብ ሴፍ ከናግፋስ፣ ሽዑ ንእዝኒ ሰብ ከፊቱ ንተግሳጹ ይሓትሞ። ንምንታይ ይመስለኩም? ሰብ ኣይሰምዕን ስለ ዝኾነ፣ ግዜ እውን ስለ ዘይብሉ፣ ሓንሳብ ሓንሳብ እግዚኣብሔር ብሕልሚ ይዛረብ። እግዚኣብሔር ብሕልሚ ይዛረብ እዩ። ከምቲ ዝሓለፈ እዋን ዝበልኩኹም፣ ስግር ክብል ኣብኡ ከለኹ፣ እግዚኣብሔር እንተ ደኣ ርእስና ከፊትናሉ፣ ዳሕራይ ከመይ ኢልና ከም ነዕብዮ ንእሽተይ ክዛረብ እየ። ነገር ግን ብፍላይ ለይቲ ክንድቅስ ከለና፣ ንክርስቲያን ለይቲ መጺኡ ዝኾነ ዝሓንቆ የለን። ክሓንቆ የብሉን። ዝሓንቕ ለይቲ መጺኡ ዝሓንቕ፣ ምናልባት ኣብ ናይ ሳይኮሎጂ ገለ ከይዶም ከምዝን ከምዝን ክብልኹም ይኽእሉ እዮም። ግን ክርስቲያን ምስ ኮንና ስለ ንፈልጦ ባዕልና፣ ክርስቲያን ኮይንና ምስ ኣምላኽ ዘለና እንተ ደኣ መገድና ጽሩይ ኮይኑ ብቂም ዘይተታሕዘ እንተ ኮይኑ ልብና፣ ጸሊና እንድሕር ደቂስና ኣጋንንታዊ ሓይሊ ክሓንቀና ኣይክእልን እዩ። ብለይቲ ዘየድሊ ሕልሚ ሃተፍተፍ ከብለና ኣይሓድርን እዩ። ናይ ብሓቂ እየ ዝብለኩም ዘለኹ፣ ምእንቲ ከምኡ ከይንኸውን ጸላኢ ናባና ናብ ህይወትና ዝቐርበላ ወይ ድማ ቻነል ዝረኽበሉ መገዲ እንታይ? ቂም፣ ሓሜት፣ ጽልኢ፣ ቁጥዓ፣ ሻራ፣ ምፍልላይ ኣብ ገዛና ይኹን ኣብ ቤትና ኣብ ደገ ይኹን ክንዛረቦ ነምስሕ። ብዙሕ ክፍኣትን ሓሜትን እንድሕር ኮይኑ ምስ ደቀስና ከነተፍትፍ ንሓድር። ጽልኢ እንተ ደኣ መሊና ኣለና ኮይንና፣ ጽልኢ ጸላኢ ንብረት ኣለዎ። ቂም እንተለና ኮይኑ ጸላኢ ንብረት ኣለዎ። በቲ ቂም ይኣቱ እሞ ለይትና ቀሊትዎ ይሓድር። እግዚኣብሔር ይግናሓዮ። ስለዚ ኣሕዋተይ፣ ቂም ዘበለ ኩሉ፣ ጽልኢ ዘበለ ኩሉ፣ ሓሜት ዘበለ ኩሉ ኣርሒቕና፣ ጽቡቕ ዘረባ ዘበለ ቃል ኣምላኽ ኣንቢብና፣ ኣብ ቅድሚ እግዚኣብሔር ቀሪብና ክንድቅስ ከለና እግዚኣብሔር ብሕልሚ ይዛረበና። ኢንፋክት እግዚኣብሔር ንሰብ ከምቲ ቃል ዝብለና ዘሎ ብሕልሚ ዝዛረቦ ብቐትሪ ከሎ ክግናሕ ስለ ዘይከኣለ፣ ተግሳጽ ክሕተሞ ስለ ዘይከኣለ፣ ኣምላኽ ከናግፎ ምእንቲ ብለይቲ መጺኡ እዝኒ ሰብ ከፊቱ ንተግሳጹ ይሓትሞ ብለና። እምበኣር ዝገርመኩም ሕልሚ ብቐትሪ ክንኣብዮ ከለና እግዚኣብሔር ክንሰምዕ ስለ ዘይንኽእል ቀትሪ ብሕልሚ ይዛረበና። እኳ ደኣ ብሕልሚ ይዛረበና እኳ እንተኾነ፣ ነገር ግን ብዙሕ ግዜ ብቐትሪ ክዛረበና ከሎ እግዚኣብሔር ምስማዕ ስለ ንስእኖ እግዚኣብሔር ብሕልሚ ይዛረበና። ስለዚ እግዚኣብሔር ብሕልሚ ስለ ዝዛረብ፣ እግዚኣብሔር ብድቃስና ይዛረብ፣ ኮፍ ኢልና ከለና ይዛረብ፣ እናጸለና ይዛረብ፣ እናምለኽና ይዛረብ፣ እናሰራሕና ይዛረብ። እግዚኣብሔር ኩሉ ሳዕ ይዛረብ እዩ ኣሕዋተይ። እግዚኣብሔር ሓንሳብ ሓንሳብ እውን ይምስጠና። ወላ ኮፍ ኢልካ ከለኻ፣ ሓንሳብ ሓንሳብ ኣብዚ ኮፍ ኢልኩም ቃል ኣምላኽ እናሰማዕካ ከለኻ፣ እናጸለኻ ከለኻ፣ ኣብ ገዛኻ ኮፍ ኢልካ ከለኻ፣ ኣብ ገለ ከለኻ፣ እግዚኣብሔር ኣእምሮኻ የልግስ እሞ ይምስጠካ። እዚ ቃል እዚ ናይ ግሪክ ኤኪስተሲስ ዝበሃል ቃል እዩ። ትርጉሙ ኸዓ ልክዕ ምምሳጥ ዝብል ኣብ ሓድሽ ኪዳን ኣብ ግብረ ሃዋርያት ምዕራፍ 10 ጴጥሮስ ድማ ክጽሊ ምስ ኣተወ ተመሰጠ ይብለና። ልክዕ ኣእምሮ ኣልጊሱ መንፈስ ኣምላኽ ግን ኣብ ልቢ ጴጥሮስ ራእይ ከርኢ ጀሚርዎ። ተመሲጡ ዘሎ ኣእምሮ የለ ናበይ ከም ዘሎ ግን ገለ ነገር ክርኢ ጀሚሩ። ኩሉ መዓልቲ እዚ መንፈሳውያን እንተ ደኣ ኮይንና ክንለማመዶ ይከኣለና ኣሕዋተይ። ንስኻ ንስኺ እግዚኣብሔር ገጽ ሰብ ርእዩ ዘዳሊ ኣይኮነን። ክምስጠና ይኽእል እዩ። እንተ ደኣ ጸቢናዮ ንእግዚኣብሔር ኣብ ገለ ከለና እግዚኣብሔር የልግሰና እሞ ኣእምሮና የልግስ፣ መንፈስና ኸዓ ኣክቲቭ ይኸውን። መንፈስ ቅዱስ ከዓ ይዛረበና። እምበር እግዚኣብሔር ይዛረብ እዩ። ክርስትያን ባዕሉ እግዚኣብሔር ክዛረቦ ክመሃር ኣለዎ። ፍቓድ ኣምላኽ ክትፈልጥ ባሕሪ ምስጋር ኣየድልየካን እዩ። ፍቓድ ኣምላኽ ኣብ ቤትካ ኣብ ገዛኻ ከለኻ ክትፈልጠሉ ትኽእል እግዚኣብሔር ይዛረበካ እዩ። እግዚኣብሔር ንኹሉ ክርስትያን ክዛረቦ ፍቓዱ እዩ ማለት እዩ። ኣምላኽ መንፈስ ቅዱስ ጌርና ክንምራሕ፣ ብመንፈስ ክንምራሕ ምእንቲ ክዛረበና ፍቓደኛ እዩ። እንተስ ብሕልሚ፣ እንተስ ብራእይ፣ እንተስ ብድምፂ፣ እንተስ ናይ ውሽጢ ድምፂ፣ እንተስ ናይ ውሽጢ ራእይ፣ እንተስ ብጋህዲ እግዚኣብሔር ንኹሉ ክርስትያን ይዛረቦ እዩ። ስለዚ ክርስትያን ኣምላኽ ከም ዝዛረቦ ክፈልጥ ግብኦ። ነቢያት ከዓ ብትንቢት ዘገልግሉ ኣሕዋትና ከዓ እግዚኣብሔር ይዛረቦም እዩ። ነገር ግን ንኹላህና እውን ክዛረበና ይከኣል እዩ። ስለዚ ነቢያት መጺኦም ክዛረቡና ከለዉ ግን መብዛሕትኡ እዋን ነቲ እግዚኣብሔር ኦልረዲ ተዛረበና ዘረባ ንዕኡ ንምርግጋጽ እዮም ማለት እዩ። ሓድሽ ነገር ኣየምጽኡን እዮም። ነገር ግን እግዚኣብሔር ኣብ ልብና ዘቐመጦ ሓቂ ንዕኡ መጺኦም የረጋግጽዎ ማለት እዩ። ምናልባት ኣብ መጽሓፍ ቅዱስና ቁጽሪ 5 ኢለ ኣለኹ እምበር ብዙሕ ዓይነት እግዚኣብሔር ገይሩ ክዛረበና ክእል እዩ። ገለ ገለ ግን እግዚኣብሔር ብመላእኽቲ እውን ኣብ ሓድሽ ኪዳን ክዛረብ ከሎ ንሪኦ። መላእኽቲ እውን እግዚኣብሔር መልኣኽ ልኢኹ ክዛረቦም ከሎ ንርኢ ኢና ማለት እዩ። ንማርያም ተዛሪብዋ፣ ማርያም ሰሚዓ እሺ ኢላ። ዮሴፍ ግን ብሕልሚ ይዛሪብዎ። ንዮሴፍ ብሕልሚ ይዛሪብዎ። ነገር ግን መልኣኽ ይዛሪብዎ። ብፍላይ ግን ኣብ መጽሓፍ ቅዱስና ኣብ ሓድሽ ኪዳን ንፊልጶስ መልኣኽ እግዚኣብሔር ግና ንፊልጶስ ተንስእ እሞ በታ ካብ ኢየሩሳሌም ንጋዛ ተውርድ መገዲ ናብ ደቡብ ኣቢልካ ኺድ፣ ንሳ ኸዓ ባዲማ ኢሉ ተዛረቦ ብለና። ሕጂ ኣብ ሓድሽ ኪዳን እግዚኣብሔር ብመላእኽቲ ገይሩ ይዛረብ። መላእኽቲ ዝሓለፈ እዋን ነጊረኩም ነይረ። መላእኽቲ ንዓይን ንዓኻትኩምን ከገልግሉ ምእንቲ ዝተላእኹ ቅዱሳን ልኡኻት ናይ እግዚኣብሔር እዮም። ኣብቲ ቃል ከምኡ እዩ ዝብል፣ መላእኽቲ ንዓይን ንዓኻትኩምን ናይ ሓዊ ኣገልገልቲ ኣምላኽ እዮም። ንዓይን ንዓኻትኩምን ከገልግሉ ንቅዱሳን ኩሎም ብክርስቶስ የሱስ ዝደሓኑ ኩሎም ከገልግሉ ምእንቲ ዝተላእኹ መናፍስቲ እዮም ይብለና መጽሓፍ ቅዱስ። ስለዚ ተላኢኾም የሳልጡ እዮም ማለት እዩ መጽሓፍ ቅዱስ ከምኡ ይብለና። ኣብ ግብሪ ሃዋርያት ምዕራፍ 27 ከዓ እንታይ ይብለና? በዛ ለይቲ እዚኣ መልኣኽ ናይቲ ኣነ ዝናቱን ዘገልግሎን ኣምላኸይ ኣብ ጥቓይ ደው ኢሉ፣ ጳውሎስ ኣብ ቅድሚ ቄሳር ደው ክትብል ኢኻ፣ እንሆ ነቶም ምሳኻ ዝሳገሩ ኩላቶም እውን ኣምላኽ ሂብካ ኣሎ፣ ኣይትፍራህ በለኒ ይብለና። ሕጂ ንጳውሎስ እውን መልኣኽ ከም ተዛረቦ ኣብቲ ክፍሊ ንርኢ። ስለዚ እግዚኣብሔር ሎሚ እውን ኣብ ዘመንና ኣብ ሓድሽ ኪዳን እንድሕር ደልዩ፣ እንድሕር ፈቒዱ፣ መልኣኽ እግዚኣብሔር ክዛረብ ይኽእል እዩ። ክዛረበና፣ ክዛረበኪ ይኽእል እዩ። ንነቢያት ከኣማን ብፍላይ ክዛረቦም፣ መልኣኽ ልኢኹ ክዛረቦም ይኽእል እዩ። ንገለ ነቢያት ኣብ ሓድሽ ኣብ ብሉይ ኪዳን ምስማዕ ምስ ኣበዩ፣ ኣድጊ እውን ኣፋ ከፊታ ተዛሪባቶም እያ። ስለዚ እግዚኣብሔር ዝሰኣኖ ነገር የለን። ሕልፍ ሕልፍ ኢለ ኣብ ካልኣይ ቆሮንቶስ ምዕራፍ 12 2ን 3ን እንታይ ይብለና መጽሓፍ ቅዱስ? ንጳውሎስ ተዘሪፉ ከም ዝነበረ ብመንፈስ ይዛረበና እና ተዘሪፉ ከም ዝኸደ እሞ ሳልሳይ ሰማይ ከም ዝበጽሐ ሰብ ክሪኦ ክዛረቦን ዘይፍቀዶ፣ ክዛረቦ ዘይፍቀዶ ከም ዝሰምዐ መጽሓፍ ቅዱስ ይዛረበና። እግዚኣብሔር ዘሪፍዎም ዝዝረፉ ኣለዉ ማለት እዩ። ቃል ኣምላኽ ካብኣቶም ሓደ ተዘርፈ ሰብ ከም ዘሎ ኣብ መጽሓፍ ቅዱስና ይዛረብ። ቁጽሪ 7 ብዙሕ ዝዓይነቱ እግዚኣብሔር ብቃል ኣምላኽ ይዛረበና፣ እግዚኣብሔር ብኣሕዋት ይዛረበና፣ እግዚኣብሔር ብብዙሕ ይዛረበና። ግን ኣነ ሸውዓተ ገይረን ኣለኹ። ብቋንቋታት ምዝራብ ከኣ ይዛረበና፣ ብፍላይ ልሳናት ዝብል። እዚኣ ኸኣ ኣብኡ ከለኹ ጥቕስ ከብላ። ክርስትያን መንፈስ ቅዱስ ምስ ተመልአ እሞ ብቋንቋታት ክዛረብ ምስ ጀመረ፣ መጽሓፍ ቅዱስ ክልተ ዓይነት ልሳን እዩ ዘሎ። እቲ ቀዳማይ ልሳን ንርእስና እንሃንጸሉ፣ ምስ እግዚኣብሔር እንዘራረበሉ ልሳን ኣሎ። ንሱ እንታይ እዩ? ንሱ ንዛረብ እሞ ሰባት እንታይ ምዃኑ ኣይርድእዎን እዮም። ንሕና እውን ከይንርድኦ ንኽእል ኢና፣ ግን ንጽልዮ፣ ንዛረቦ እሞ ምስ እግዚኣብሔር ሚስጢር ንዛረብ። እቲ ካልኣይ ከኣ ፍልይ ዝበለ ልሳን እዩ። ንሱ ክዛረቡ ከለዉ ኣሕዋትና ወይ ኣሓትና ፍሉጥ ልሳን እዩ። ምናልባት መንፈሳዊ ኣዒንትና እንድሕር ተኸፊቱ ፍሉይ ልሳን ኣብ ማእኸልና ክመጽእ ከሎ ክንፈልጦ ይከኣለና እዩ። ኖርማል ዘይኮነ ልሳን፣ ዝትርጎም ልሳን ኣሎ ማለት እዩ። እዚ ዝትርጎም ልሳን እንድሕር ደኣ ተዘሪቡ ኣብ ማእኸልና፣ ወይ ንሳቶም ክትርጉምዎ ይኽእሉ፣ ወይ ካልእ ሰብ እውን ክትርጉሞ ይኽእል። እግዚኣብሔር ግን ይዛረበና ኣሎ ማለት እዩ፣ መልእኽቲ እዩ። ንዓይን ንዓኻትኩምን ግን ተድልየኒ ቅድም ቀንዲ እዚኣ ሎማዓንቲ ኣነን ንስኻትኩምን ብግልና ድምፂ ኣምላኽ ምስማዕ ክንመሃር እዩ። ሕጂ ብልሳን ክንጽሊ ከለና ኸዓ ክርስትያን ብዙሕ ግዜ ብግሉ ግዜ ዘለዎ ክርስትያን እሞ ብልሳን ዝጽሊ ሰብ ድምፂ ኣምላኽ ንምስማዕ እናቐለለሉ ይመጽእ። ከመይ ምዃኑ ክነግረኩም እየ። ብዙሕ ግዜ ብልሳን ንጽሊ እንድሕር ኮይንና ኣብ ውሽጢ መንፈስና ብዛዕባ እንታይ ንጽሊ ከም ዘለና እናተረድኣና መንፈስ ቅዱስ እናተርጎመልና እናተርጎመልና ይመጽእ። ብዙሕ ግዜ ብልሳን እናጸለና ክንከይድ ከለና ትርጉሙ እውን እናፈለጥናዮ እናፈለጥናዮ ክንከይድ ከለና ብኻልእ ኣዘራርባ ፍቓድ ኣምላኽ እናፈለጥና ንኸይድ ማለት ድምፂ ኣምላኽ ንሰምዕ ኣለና ማለት እዩ። ንምሳሌ ሕጂ ሕጂ ብዛዕባ ሓንቲ ሓፍቲ ክዛረብ ወይ ከዓ ክትጽሊ እንተ ደኣ እግዚኣብሔር ብኣይ ጀሚሩ ወይ ብሓፍተይ እንተ ደኣ ጀሚሩ እግዚኣብሔር ብዛዕባ ኩስቶ ጸሊ ከም ዝበለኒ ፈሊጠ ኣለኹ፣ ፍቓድ ኣምላኽ ክፈልጥ ጀሚረ ኣለኹ ማለት እዩ። ኣሕዋተይ፣ እምበኣር ሓደ ክርስትያን ዳግም ምስ ተወልደ መንፈስ ቅዱስ ተመሊኡ ብልሳን ክጽሊ ብዙሕ ግዜ እንድሕር ደኣ ጀሚሩ፣ እቲ ብልሳን ምጽላይ ኣብ ውሽጡ ትርጉሙ እናተረድኦ፣ ትርጉሙ መጀመርያ ይርድኦን እዩ። መጀመርያ ኣእምሮኡ ዕሽነት ኮይኑ ዝስምዖ፣ እናጸለየ እናጸለየ ክኸይድ ከሎ ግን ከመይ ገይሩ ይፈልጥ መስለኩም? ሎማዓንቲ እናጸለኹ ከለኹ ንኣብነት ንበል፣ ይጽሊ ይጽሊ እሞ ብዛዕባ ሓንቲ ሓፍቲ ምዃኑ ይርድኣኒ፣ ግን ትብዓት ኣይረክብን። ደሓር ኣብ መገዲ ከይደ ድየ ብገለ ኣጋጣሚ ነታ ሓፍቲ ረኽባ እሞ ምስ ረኸብክዋ ክትዛረበኒ ከላ ዓንተ ወይሲ ኣብ ከምዚ ሽግር ከለኹስ ከምዚ ኮይኑ ልክዕ ምስቲ ኣብ ኣእምሮይን ኣነ ዝጸለኽዎን ሓሳብ ኣምላኽ ዝገናዘብ ነገር ትነግረኒ እሞ ዓንተ ወይ መንፈስ ቅዱስ ይዛረበኒ ከም ዝነበረ እቲ ልሳን ፍቓድ ኣምላኽ ከም ዘፍለጠኒ ይርድኣኒ ማለት እዩ ኣሕዋተይ። ስለዚ እምበኣር ክርስትያን ብልሳን ይጽሊ እዩ ማለት እዩ። ኢንፋክት ብንርእስና እናሃንጸሉ ሓድሽ ዝመጸ ሰብ ክነሰንብዶ ስለ ዘይብልና ኣብዚ ማሕበር እዚ ብዙሕ ግዜ ብጉባኤ ብልሳን ኣይንጽልን ኢና። ጉባኤ ሙሉእ ሳሕቲ ንገብሮ ንኸውን፣ ግን ኣይነተባብዖ ኢና። ንምንታይ መስለኩም? ሓድሽ ዝመጸ ሰብ እንታይ ዓይነት እዚኣቶም ባርባን ድዮም ከይብሉና ምእንቲ። መንፈስ ቅዱስ ክዛረበና ከሎ ትንቢት ተኾይኑ ንዛረቦ ኢና። ነገር ግን ኩላህና ብልሳን ንጸሊ ኢልና ኣይንጸልን ኢና። ምኽንያቱ ሓድሽ ክመጽእ ከሎ እዚኦም እንታይ እዮም ባርባን ድዮም ክብለና እዩ። ብግልና ግን ናይ ግልና ግዜ ክህልወና ከሎ ብግልና ግን ብዙሕ ግዜ ብልሳን ክንጽሊ ይግብኣና ማለት እዩ። ሰዓተይ እናረኣኹ እምበኣር ናብ ትንቢት ክምለስ እሞ ከምቲ ዝበልኩም ዓንተወይ ኣብ ሓድሽ ኪዳን ነቢያት ኣለዉ፣ ናይ ነቢያት ኣገልግሎት ኣሎ። ነገር ግን ነቢያትን ናይ ነቢያት ኣገልግሎትን ነቲ እግዚኣብሔር ንዓና ብግልና ዝዛረበና ነገር ክትክእዎ ኣይኮነን እግዚኣብሔር ነቢያት ልኢኽዎም። ንዕኡ ንምርግጋጽ፣ ንዕኡ ንምርጓድ እምበር ንዕኡ ንምጥፋእ ኣይኮነን ልኢኽዎም። ነቢያትን ዝንበዩ ኣሕዋትናን ነቲ ኣብ ውሽጥና ዘሎ ናይ እግዚኣብሔር ድምፂ ንዕኡ ክትክእዎ ኣይግባእን እዩ። እምበኣር መጽሓፍ ቅዱስ ብዛዕባ ትንቢት እውን ንምሃር ስለ ዘለና፣ ናይ ትንቢት ውህበት ይኹን ካልእ ኣገልግሎት ጸጋ ብምልኡ ብብቕዓት ዝርከብ ኣይኮነን። ሓደ ሰብ ናይ ትንቢት ኣገልግሎት ከገልግል ስለ ዝረኣናዮ፣ ሕጂ ኣተሓሳስባና እንተ ደኣ ኣስተኻኺልናዮ፣ ናይ ብሓቂ ነቶም ብነቢይነት ኣገልግሎት ዘለዉ ንባዕሎም ክንጠቕሞም ኢና። መብዛሕትኡ እዋን ሰብ ክንበ እንድሕር ርኢናዮ፣ እዚ ሰብ እዚ ናይ ብሓቂ መንፈሳዊ ብስለት ኣለዎ ማለት እዩ። ናይ ብሓቂ ድምፂ ኣምላኽ ስለ ዝሰምዐ፣ እግዚኣብሔር ከምዚ ይብል ኣሎ ስለ ዝበለ፣ እዚ ሰብ እዚ ናይ ብሓቂ ዓሚቕ መንፈሳዊ ብሱል እዩ ኢልና ንሓስብ። መጽሓፍ ቅዱስና ግን ብዛዕባ ትንቢት መምርሒ ዝተዋህቦም ማሕበር ሰብ ቆሮንጦስ ይበሃሉ። ሰብ ቆሮንጦስ ክዛረቦም ከሎ፣ ንዓኻትኩም ከም ንስጋውያን ንቆልዑ ጥራይ እየ ክዛረበኩም፣ ገና ዘይበሰልኩም ስለ ዘለኹም ንስኻትኩም ዓጺም ነገር ክትበልዑ ኣይትኽእሉን ኢኹም፣ ቆልዑት ኢኹም ኢልዎም። ጸባ ጥራይ ኢኹም ትምገቡ ኢልዎም። እዞም ሰባት እዚኣቶም ግን ትንቢት ይንበዩ፣ ብዙሕ ናይ ውህበት መንፈስ ቅዱስ ኣብ ማእከሎም ነይሩ። ሕጂ ውህበት መንፈስ ቅዱስ ኣብ ልዕሌኻ ምህላው ናይ ብሱል ሰብ መርኣያ ኣይኮነን። ስለዚ ድማ ኢና መብዛሕትኡ እዋን ክንበዩ ርኢናዮምሲ ንእሽተይ ነገር ንዕንቀፍ፣ ነገር ግን ውህበት መንፈስ ቅዱስ መርኣያ ብሱልነት ወይ ምብሳል ኣየመልክትን። እዚኣ ሓደራ ክብለኩም፣ ሰብ ክንበ ስለ ዝረኣኹሞ ናይ ብሓቂ ብሱል ኢልኩም ብምብሳል ኣይትገምትዎ። ትንቢት ውህበት ጸጋ፣ ውህበት ጸጋ እንታይ ማለት እዩ? ብኸምኡ ዝወሃብ እዩ። ኣምላኽ ንሰብ ቆሮንጦስ ከም ዘለውዎ ስጋውያን ከለዉ፣ ቅንኢ ከለዎም፣ ኣብ ማእከልኩም ቅንእን ባእስን ካብ ዝህልወኩምሲ ስጋውያን ምዃን፣ ቅንእን ባእስን ዘለዎም ግን ትንቢት ይንበዩ ነይሮም። ኢንፋክት መጽሓፍ ቅዱስ ኣብ ማእከሎም ነይሮም ገሊኦም ነቢያትሲ ንጳውሎስ ወላ፣ "እምቧ፣ ንዓና መን ዳ እዩ እዚ? ንሕና እኮ እግዚኣብሔር ዝዛረበና እኮ ኢና፣ ነቢያት እኮ ኢና" ኢሎም ነቲ ናይ እግዚኣብሔር ሓሳብ ብጳውሎስ ዝመጸ እኳ በቲ ሃዋርያ እኳ ኣይንቕበሎን ኢና ኢሎም። ሓደ ጥቕሲ ከንበልኩም እስኪ ኣሕዋተይ። ኣብ ቀዳማይ ቆሮንጦስ ምዕራፍ 14 ካብ 36 ስጋብ 38 ዘሎ፣ ወይስ ቃል ኣምላኽ ዶ፣ ራእይዎ ሕጂ፣ ካባኻትኩም እዩ ዝወጸ ኢልዎም። ከም ፍቓድ ኣምላኽ እዚኣ ብትንትን ክነብለና ጽባሕ። ወይስ ቃል ኣምላኽ ዶ ካባኻትኩም እዩ ዝወጸ? ወይስ ኣባኻትኩም ጥራይ ድዩ ዝበጽሐ? ንሓደ ንሱ ንርእሱ ነቢ ወይስ መንፈሳዊ ከም ዝኾነ እንተመሰሎ፣ ራእይዎ ሕጂ። ኣብቲ ህዝቢ ሰብ ቆሮንጦስ ገለ ሰባት ጳውሎስ መምርሒ ክልእኸሎም ከሎ፣ ክላ እዚ እንታይ ዝብል ዘሎ? ንሕና እኮ እግዚኣብሔር ዝዛረበና፣ ንሕና እኮ ሕጂ እንታይ ይብሎም ኣሎ? ኣብ ማእኸልኩምሲ፣ ዋ፣ ቃል ኣምላኽ በይንኹም ዲኹም ሒዝኩሞ ኢልዎም፣ ወይ በይንኹም ዲኹም ኣመንቲ? ሓንሳብ ሓንሳብ ነቢያት ከምኡ ዓይነት ባህሪ ስለ ዘርእዩ፣ ወይ ከዓ ገለ ነገር ክዛረቡ ከለዉ ብስም እግዚኣብሔር በይኖም ክርስትያናት ምዃኖም ኩሉ ሰብ ርሑቕ ከም ዘሎ ኮይኑ ስለ ዝስምዖም፣ ጳውሎስ እንታይ ይብሎም ኣሎ? ወይስ ቃል ኣምላኽ ዶ ካባኻትኩም እዩ ዝወፀ? ወይስ ኣባኻትኩም ጥራይ ዝበፅሐ? ንሓደ ንሱ ንርእሱ ነቢ ወይስ መንፈሳዊ ከም ዝኾነ እንተመሰሎ፣ እዚ ዝፅሕፈልኩም ዘለኹ ናይ እግዚኣብሔር ትእዛዝ ምዃኑ ይፍለጥ ኢሉ። ሕጂ እቶም ነቢያት እግዚኣብሔር እኮ ይዛረበና፣ እግዚኣብሔር ባዕሉ ዶ ይዛረበና፣ እግዚኣብሔር ከምዚ ይበለናን ስለ ዝብልዎ ነበሩ። እምበኣር ነቢያት እውን እንድሕር ኮይንኩም፣ መንፈሳውያን እውን እንድሕር ኮይንኩም፣ እዚ ዝብለኩም ዘለኹ ብሎም ኣሎ። ልዕሊ ናትኩም ትንቢት ዝለዓለ ስልጣን ዘለዎ እዩ። ስለዚ እዚ ናይ እግዚኣብሔር ትእዛዝ ምዃኑ ይፈለጥ። ደሓር ቀጺሉ እንታይ ኢልዎም? እቲ ክፈልጦ ዘይደሊ ግና ኣይፍለጦ ኢልዎም። ኣብ ገለ ትርጉም እንታይ ኢልዎ መስለኩም? እቲ ክፈልጦ ዘይደሊ፣ ነዚ ዝበልኩኹም፣ ነዚ ናይ እግዚኣብሔር ሓሳብ፣ ነዚ ናይ እግዚኣብሔር ትእዛዝ ዘይቅበሎ ግና ነቢነቱ ይሰዓር ኢልዎም፣ ኣይነቢን ኢልዎም። ብኻልእ ኣዘራርባ ልዕሊ ቃል ኣምላኽ ወላ ሓደ የለን። ብርግጽ ቃል ኣምላኽ ልዕሊ ኩሉ ስልጣን ኣለዎ። ብፍላይ ግን ክርእየኩም ዝደሊ ናይ ነቢነት ጸጋ ወይ ከዓ ትንቢት ምንባይ ወይ ከዓ ነቢነት ጽዋዓ ጸጋ እምበር መንፈሳዊ ዕቤት ኣይኮነን። መንፈሳዊ ተመክሮ ኣይኮነን። መንፈሳዊ ብስለት ኣይኮነን። ነቢያት ከምኡ ስለ ዝኾኑ ሓንሳብ ሓንሳብ ክጋገዩ ከለዉ፣ ከበላሽዉ ከለዉ ክንሪኦም ከለና፣ እዋይ ከመይ ገይሩ የበላሽው ኣይንብል ኢና። ምኽንያቱ እዚ ውህበት እዚ ውህበት ጸጋ እዩ። ነቢያት እውን ኣብ ሓድሽ ኪዳን ክጋገዩ ይኽእሉ እዮም። እንድሕር ተጋግዮም ዓብዪ ነገር ኣይኮነን። ሎሚ እምበኣር ዘባላሹ ዘሎ ቅድሚ ነቢያት ኢልና ምሕሳብና፣ እቲ ነቢይነት ኣገልግሎቶም ብመንፈሳዊ ብስለቶምን ብናይ እግዚኣብሔር ጸጋ ዓብዪ መንፈሳዊ ተመክሮ ዘለዎም ጌርና ንሪኦም እሞ፣ ክጋገዩ ከለዉ ኸዓ ልክዕ ዓብዪ ጸድፊ ከም ዝጸደፉ ጌርና ንሪኦም። መጽሓፍ ቅዱስ ግን ክቕበልዎ ከለዉ ብጸጋ እዮም ተቐቢሎሞ። ካብቲ ብጸጋ ዝተቐበልዎ ዝተላዕለ ኸዓ መንፈሳዊ ብስለት ዘይብሎም ክኾኑ ይኽእሉ እዮም። መንፈሳዊ ብስለት ዘይብሎም ከዓ ክጋገዩ ይኽእሉ እዮም። ሸውዓተ ኮይኑ። ቀን ሎማዓንቲ ክምህረኩም ዘምጻእክዎ ሓሳብ። እሺ። ከተጀሚረዮ ሸውዓተን ፈረቓን ገጹ ክኸይድ እዩ። እሺ። እምበኣር፣ እታ ተድልየኒ ምልስ ኢላ ብኣ ክዓጽዋ። ኣብ ዘመንና እግዚኣብሔር ናይ ትንቢት ኣገልግሎት ኣብ ማእከልና ገሊጹ ኣሎ። ኣሕዋት ኮነ ኣሓት ኣብ ማእከልና ክንበዩ እግዚኣብሔር ዝኽእሉ ጸጋ ኣንቢሩ ኣሎ። ብዙሓት ኣብ ማእከልና ክንበዩ ይከኣል እዩ። ንሱ ጥራይ ዘይኮነ ኸዓ እግዚኣብሔር ዝጸውዖም ዝንበዩ ጥራይ ዘይኮነ ኸዓ ናይ ትንቢት ወይ ከዓ ነቢያት ከዓ እግዚኣብሔር ኣብ ዘመንና ኣብ ማእከልና ኣብ ካልእ እውን ኣለዉ። ነገር ግን ነቢያት ነቲ እግዚኣብሔር ንዓና ዝዛረበና፣ ባዕሉ ዝመርሓና፣ ባዕሉ ዝልእከና፣ ንዕኡ ክትክኡ ዘይኮነሲ ንዕኡ ከረጋግጹ ልኢኽዎም እምበር ንዕኡ ንመተካእታ ኣይኮነን ልኢኽዎም። ስለዚ ኩላህና እግዚኣብሔር ክዛረበና ይኽእል እዩ፣ ይዛረበና ድማ እዩ። እግዚኣብሔር ክዛረበና ግን ብግልና ዘለና ህይወት ነዐርዮ። ናይ ግልና ምስ እግዚኣብሔር ግዜ ይሃልወና። ቅድሚ ኣገልግሎትና ህይወትና ይጸብቕ። ኣገልግሎት ተረፍ ህይወት እዩ። ኣገልግሎት ተረፍ ህይወት እዩ። ስለዚ ኣብ ቤት እግዚኣብሔር ኣብዚ መጺና ክነምልኽ ከለና ንባዕሉ ኣብኡ ከሎ ከዘክርኩም ኣሕዋተይ፣ ሽዑ በኣ ክንውድእ ኢና። ከም ደቂ ኤሊ ንኣምላኽ ብግልና ዘይንፈልጥ፣ ኣብ ቤት እግዚኣብሔር መጺና ጥራይ ንጓነጽ ካብ ምዃን ኣምላኽ የድሕነና። ብግልና እግዚኣብሔር ብግልኺ ብግልኻ ምናልባት 5 ሰዓት ክትጽሊ ኣይትኽእልን ትኸውን። ምናልባት 8 ሰዓት ክተንብብ ኣይትኽእልን ትኸውን። ከም ዓቕምና ግን 10 ደቂቕ ናይ ምንባብ መጽሓፍ ቅዱስ፣ 10 ደቂቕ ከዓ ተንበርኪኽና ብግልና ምጽላይ ንለማመድ እሞ መንፈስ ኣምላኽ ከዓ እናመሃረና እናዓበየና 10 ዝነበረት 15 ደቂቕ፣ 20 እናኾነ እግዚኣብሔር እናዓበየና ክኸይድ እዩ። ስለዚ ናይ ብሓቂ ሓደራ እብለኩም ንኹላህና እግዚኣብሔር ብግልና ከዕብየናን ክዛረበናን ይደሊ እዩ። ኣብ ቤት እግዚኣብሔር ነቲ ኣብ ቤትና ዝጀመርናዮ ኣምልኾ መቐጸልታ እምበር ኣብዚ ኣይኮነን ኣምልኾን ጸሎትን ዝጅመር ኣሕዋተይ። ኣብዚ ኮነን ጸሎትን ቃል ኣምላኽን ዝጅመር። ቃል ኣምላኽ ንባብ ኣብ ገዛና ከለና ኢና ክንጅምሮ ዝግብኣና። እግዚኣብሔር ይባረኩም። ጸጥ ኢልኩም ስለ ዝሰማዕኩምኒ ኣብ ህይወትና ክንተግብሮ ጸጋ የብዝሓልና። ካብ ዘለናዮ ሓፍ ኢልና እስከ ንጸሊ። ጎይታ ይባርኩም። ተባረኹ፣ ተባረኹ። እግዚኣብሔር ይባርኩም። Thank you። ጎይታ ይባርኩም። እስኪ እናተቐረቡ ከለዉ ንሕና